ኩሉ ግዜ ኣብ ሓንቲ ናይ ከተማ ባቡር ቀጻሊ ይርኣየ። ኣበይ ትድይብ ትወርድ ጽቡቕ ገይረ ፈሊጠ እየ። ግና ቀጻሊ ባዕለይ ሓቲተ ባዕለይ ክምልስ እንተዘይኮይኑ፣ ብዛዕባኣ ዝፈልጦ ዋላ ሓደ ነገር የለን። ክሪኣ ከለኹ ከምዚ ከማይ ጓል ሃገር እያ ትመስል፣ ግና ድማ ቁሩብ ናብዝን ህንዲ ገጻ እውን ዝኸደት እያ። ብጀካ ኢርፎን ኣብ እዝና ወቲፋ ገለ ክትሰምዕ እምበር ክትዛረብ እውን ሰሚዐያ ስለ ዘይፈልጥ፣ ካብ ምስ ነብሰይ ምምርማር ሓሊፈ ዝኾነ ስጉምቲ ኣይወሰድኩን። ቁመታ ማእከላይ እዩ፣ ሰብነታ እውን ኣይገፍሓ ኣይጸባ፣ ዓቐን ነብሳ እያ። ጸጉራ ጸሊምን ነሚሽ ንውሕ ዝበለ እዩ። ኣዒንታ ፍሩያት እንተኾነ፣ ጽዕድው ዝበለ ዳቢስታ ወትሩ ምስ ገበረት እያ። ኣከዳድና ጽፉፍ፣ መዓልታዊ ዝቀያየር እዩ። የግዳስ፣ ዋላ ደኣ እተን ሓሙሽተ መዓልታት ዝተፈላለየ ክዳን ትከደን ደኣ እምበር፣ 1000 ግዜ መዓልቲ ይቀያየር እውን ክዳውንታ ፍሉጣት እየን። ምስ ጫማኣ ሓዊስካ ማለት እዩ። እቲ ዘገርም ነገር ድማ፣ ኣነ ኮፍ ዝብለላ ቦታ ፍልጥቲ እያ፣ ንሳ መጺኣ ኮፍ ትብለላ እውን ከምኡ። ዝበዝሐ ግዜ ኣብቲ ከም ግዝኣታ ትሓስቦ ኮፍ መበሊ ሰብ ኣይጸንሓን እዩ። ነጻ ኮይኑ ምስ ዝጸንሓ ፍሽ ከም ትብል ኣስተብሂለ። ምናልባት ነጻ ክጸንሓ ጸሎት እንዳገበረት ትመጽእ ትኸውን እሞ፣ ከም ትጽቢታ ስለ ዝጸንሓ መርኣያ ሓጎሳ ትኸውን ፍሽኽ ትብሎም። በንጻሩ እውን ህልፍ ኢሉ ሰብ ምስ ዝጸንሓ ናይ ሕርቃን ስምዒት ይንበበላ እዩ። እንተኾነ ካብቲ ከባቢ ኣይትርሕቕን እያ። ክሳብ ትወርድ እንተተሲኦም ኮፍ ትብል፣ ካብኡ ዝተረፈ ግና ደው ኢላ መንገዳ ትቕጽል። ከይረሳዕኹ ኸኣ ቦርሳ እውን ትሕንግጥ እያ። ናይ ሕቖ ቦርሳ ማለት እየ። ቀጻሊ እውን ካብ ስታርባክስ ቡን ትማልእ እያ። ግዳ ሓቂ ነቲ ቀጻሊ ትማልኦ ቡን እንታይ እስከ ኣእትወኒ ዋግኡ ጸብጺበ ኣብ ካልእ ምውዓል ኣይምሓሻን ዶ ይብል እየ። ግዳ ሓቂ ኣነ እውን ከምኡ እየ ዝገብር። ቀጻሊ ንቡን ኢለ 5 ዩሮ ዶ ካልእ ከውጽእ ኣይኮንኩን። ኣብ ገዛይ ኣፍሊሐ ይኸይድ ወይ ድማ ኣብቲ ስርሐይ ናይ ነጻ ኣሎ ኣብኡ እየ ዝሰቲ። ጥብጥብታ ማይ ፊስቶ ይመልእ ክበሃል ይሰምዕ እየ። ካብ ኮነ እዘን ሓሙሽተ ንቡን ዝተሓሰባ ካብ ዘቐምጠን 3 ዓመት ገይረን ስለ ዘለዋ፣ ክንደይ ምዃኑ ብልክዕ እንተዘይፈለጥኩ እኳ፣ ንገለ ነገር ከም ዝጠቐመኒ ግና ርግጸኛ እየ። ምስ ምጥማቓ ግን ክቁጸር ኣይግብኦን እዩ፣ ምስትውዓል እምበር። ሎሚ ግና መደየቢታ ኣኺላ ክንሳ ክትድይብ ኣይረኣኽዋን። ኣበይ ደኣ ኢለ ናብ ደገ ካብ ኮፍ መበሊየይ ከይተረፈ ተሲአ ኣማዕደኹ። ሓንቲ መዓልቲ ክተብኩር ርእየያ ስለ ዘይፈልጥ፣ እንታይ ደኣ ኢለ ዘይሕማምካ ረስኒ ድዩ ዝበሃል? ኣብ ሻቕሎት ከለኹ፣ ናይ ከተማ ባቡር ዝውረድ ኣውሪዳ፣ በንጻሩ ድማ ኣደይባ መንገዳ ገበረት። ኣብ ርእሰይ ብዙሕ ነገር ተመላለሰ። እንታይ ደኣ ኮይና? ደቂሳ? ሓሚማ? ዋላስ ረፊድዋ? እንዳበልኩ ብጣዕሚ ኣብ ሻቕሎት ኣትየ። ኣብ ስርሐይ ቦታ በጺሐ ክንሰይ እውን ሓንጎለይ ግና ኣብታ ኮፍ መበሊታ ገዲፈ እየ ወሪደ። ከመይ ሓዲርኩም? ከም ቀደመይ ንመሳርሕተይ ኣይበልኩዎምን። ከም ቀደመይ ክላገጽ መዓት እንድየ፣ መስሓቕ ነገር ኣይነገርኩዎምን። ከመይ ኢለ ኣብ መስርሒ ጣውላይ ኮፍ ኢለ ከማን ኣይተረድኣንን። እንታይ ደኣ ጸገም ኣሎ ድዩ? ምስ በለኒ፣ ኣብ ጥቓይ ኮፍ ኢሉ ዝሰርሕ መሳርሕተይ ቁሩብ ተበራቢረ። ማለት ምስ በልኩዎ፣ ማለት ደኣ ኣበይ ገሽካ ኣይደሓንካን ዲኻ? ምስ በለኒ፣ ደሓን ኢለ ስቕ በልኩ። ኣይውዓል ውዒለ እውን ተሓንቲኤ ኣብ ሰዓተይ ነታ ኩሉ ግዜ ካብ ገዛይ ናብ ስርሐይ፣ ካብ ስርሐይ ናብ ገዛ ተብጽሓኒ ባቡር ሓዝኩዋ። ምናልባት እንተረኣኽዋ ምባል እውን ደጋጊመ ኣቋመትኩ። እንተኾነ የላን። ግዳ ሓቂ ንግሆ ንግሆ ጥራሕ እየ ዝሪኣ እምበር፣ ድሕሪ ፈዳሰ ስሕት ኢሉ እንተዘይኮይኑ ኣጋጢማትኒ ኣይትፈልጥን። ክላእ ኢለ ከምዛ ዓቢ ነገር ዝጎደለኒ ርእሰይ ኣድኒነ ንገዛይ በይነይ ዝነብር። ኣብ ዘለኹ ሃገር ተሰዲደ መጺአ፣ ካብ ሃገረይ ናብ ሱዳን፣ ካብ ሱዳን ናብ ሊብያ፣ ካብ ሊብያ ዓዲ ጥልያን፣ መወዳእትኡ ኣብ ዘለኹ ሃገር። ሓቂ ዘረባ፣ እቲ ፈለማ ቀጨውጨው ኢሉ፣ ነዚ ሃገር ገዲፍካዮ ውጻእ ውጻእ ይመጽኣኒ ነይሩ። እንተኾነ ኣይገበርክዎን። ምስዳደይ ዘይተረፈ ክልወጥ ኣለኒ ዝብል ሕልኽ ስለ ዝሓዘኒ፣ መጀመርታ ቋንቋ ናተይ ኢለ ሒዘዮ። ምሳይ ዝኣትዉ ሰባት ክሳብ ሕጂ ጋዕጋዕ ክብሉ ክሰምዕ ከለኹ ብጣዕሚ እየ ዝግረምን ዝድንጽወኒ። ሰብሲ ኣብ ሓንቲ ሃገር ከባቢ 6 ዓመት ተቐሚጡ ነቲ ቋንቋ ዘይክእለሉ ምኽንያት እንታይ ኢለ ምስ ነብሰይ ቀጻሊ ይመራመር እየ። ግዳ መወዳእትኡ ዝበጻሕክዎ ነገር እንተሃልዩ ናትና ሕብረተሰብ ሓፋር ከም ዝኾነ እዩ። ማለተይሲ ካይጋገዩ እሞ ከይሰሓቁ ስለ ዝፈርሑ እዩ። ጥራይ መወዳእትኡ ተዛሪብካ ከኣሎ እምበር ንምንታይ 100 ዓመት ዘይሰሓቁኻ ንስኻ እንታይ ገዲሽካ? ደሓር ድማ ንሕና ከምኡ ኢልና ስለ ዘንሓስብ እዩ እምበር ትመሓር ከም ዘለኻ እንዳፈለጡ ከመይ ኢሎም ክስሕቁኻ? ደሓር ድማ ወዲ ሰብ ካብ ጌግኡ ዝምሓር፣ ሎሚ ትጋገ ጽባሕ ድማ ትዕርያ። ቋንቋ ድፍረት ጥራይ እዩ ዝሓትት። ዋላ ቢልዮናት ቃላት ፍለጥ እንተዘይዘሪብካዮም መልሓስካ ኣይከተጽርን ክትረዳዳእ ክትጽገም ኢኻ። ካብ ኮነ ምስ ዝረኸብካዮ ሰብ ምዝርራብ ቀጻሊ ኸኣ ብዛዕባ ደስ ዝብለካ ነገራት ምንባብ። ከተንብብ ከለኻ ድማ ዓው ኢልካ ምስ ተንብቦ ምስ ሰብ ከማን ምዝራብ ኣየድልየካን እዩ፣ ቀልጢፍካ ንክትዛረብ ክሕግዘካ እዩ። ናይቲ ዘለኻዮ ሃገር ቋንቋ ቴሌቪዥን ድዩ ካልእ ምርኣይ ንዕቤት ቋንቋኻ የቀላጥፎ እዩ። ንዓይ መቸስ ሓጊዙኒ እዩ። ኣነ ከም ድሌተይ ይዛረብ፣ ይጽሕፍ፣ ይሰምዕ፣ የንብብ ድማ። ብዝኾነ ቋንቋ ወዲኤስ ንስርሐይ ዝጠቅመኒ ትምህርቲ ዛዚመስ ስርሐይ ይሰርሕ ኣለኹ። ካብ ስርሐይ ተፈዲሰ ክዳውንተይ ቀያይረ ትኽ ኢለ ናብ ክሽነይ ዝኸይድ። እንታይ ደኣ ኣዲዳ ዘላ ሓፍተይ ዋላ ሰበይተይ ናብ ድስቲ ወዲ ድስቲ ገልጠምጠም ምባል እዩ እምበር። ሕጅስ ክሰርሕ ኣይኮንኩን። ናይ ትማሊ ተረፍ ኣሎ ካብ ፍሪጅ ኣውጺእኻ ኣውዒኻ ምብላዕ ጥራሕ እዩ። እንተኾነ ምውራድ ኣበየኒ። ይገርም እኮ እዩ። ዘይፈልጣ ጓል እምበር ሸውሃተይ ዓጸወቶ። ድሌታ ዘይትኸውን ዘጭነቕ ዘይጭነቐላ ወረ እንታይ ኣትወኒ በየነይ ዝዛረብ ዘለኹ። ኣብ ቅድመይ በጀካ እቲ መግቢ ሰብ ዝበሃል የለን። ንሽሙስ እቲ መመገቢ ጣውላ ኣርባዕተ ኩራስ ኣለዎ። ስራሕካ ካብ ሓዝካ ዘይትመርቆ ናይ ኣደይ ዘረባ እዩ። ሓቃያ ነዚ ጣውላ ከማን ምልእ መበልዎ ይብል እሞ እንተኾነ ድማ ይፈርሕ። ብጣዕሚ ከኣ እምበር በቃ ይፈርሕ። እቲ ምንታይሲ በቲ እንተኸድካ ተፋቲሖም በቲ እንተኸድካ ተባኢሶም ኢኻ ትሰምዕ። ናብቲ ሓደ ገዛ እንተኸድካ ከኣ 4 ዓመት ደኺሙ ዘምጽኣ ሰበይቱ ካብ ገዛ ሰጒጓቶ ክብሉ ክወራዘዩሉ ትሰምዕ። ሓዳር እንተፈራሕክዎ ይተሓዘለይ ድዩ? ኣይመስለንን። እስካ ብሉይ ጥዑም እዩ መቸም። ካብ ሕማም መርዘን ትኾነካ ሰበይቲ ተመጽእ ስቕ ምባል ይሓይሽ መስለኒ። እንታይ ደኣ እሞ ክብል እየ? ቴሌፎንኸ እንታይ ኮይና እያ ትድሕር ዘላ ኢለ ምስ ኣልዓልክዋ ኣደይ ሚስኮል ትገብር ዘላ። ዝኣትወላ ሰዓት ግርም ገይራ ስለ ትፈልጣ ሓላውክያ ሚስኮል ገይራ። ሃሎ ኣደይ መርዓት መዓረይ ምስ በልክዋ ኣታ ቆልዓ ካብ ምሽ ኣይትበለኒ ኢለካ። ንሳ ንባዕላ ግዲ ሓቂ ተዋዛይት እያ። ኣትደ ከነእሰኪ ስለ ዝደለኹ ምስ በልክዋ ኣነስ ወደይ ምንኣስ ምንኣስካ ጽቡቅ ጌርካ ዘይተንእሰኒ ኢለ። ደሓን ከይተረስዓኒ እንታይ ጌርካ ናይቲ መርዓ ነገር? ኣትደ ተመርዒኻ ኣይተመርዓኻ ኣብዚ ዓዲ ኩሉ ሓደ እዩ ምስ በልክዋ ከምኡ ኣይትበል። ብሓደ ክልተ ንኹሎም እንዳለከምኩም ካብ መርዓ ኣይትሕደሙ። ክንደይ ከ ኣለዋ ብሓለ ለምደን ኩሉ ነገር ኣኽቢረን ንሰብኣየን እንዳኣኽበራ ተረዳዲኤን ናብረአን ዝገብራ ዘለዋ። ደሓር ድማ ናብአን ጥራይ ተልግቡለንሲ ንሕና ኸ ኢልኩም ብዛዕባ ነብስኹም ሕሰቡ። ኣላ ኣደይ ኣብዚ ምስ መጽኣ ናብ ካልእ ሰብ ከም ዝቕየራ ኣይፈለጥክን። ኡፍ ተመስገን። ሕሳበይ ወዲኣ ተገላጊለ እምበር ኣደይ ናይ መርዓ ነገር እንተጀሚራ ኣይትውድእን እያ። ተመርዖ ካብ በለትኒ ግና ወረ ንመን እየ ክምርዖ ሓሲበሉ ዘይፈልጥ። ኣብ ሓንጎለይ ግና ብቕጽበት ኣርባዕተ ኣዋልድ መጽኣኒ።